سلام وسناي كبرات تختاتلتنا ناب كانالنا فقر مسكلو انقع بسلام مساكم ابتا قدامي تخفال نايزا فيديو بزعبا انترهالت سفوشوس كنفولتو زلنا دهسيسنا يونيرنا ابزا كالي تخفال كا نتي انترهالت سفوشوس نخترخبو تقربو وي اتمول او فورمولار حيزنا لكم نسينا لنا بحبار نخل ملأ سناي مكتتال مني لكم إتالو من تكملاني حتى فورمولار ناي كتما فرانكفورت نسخة كم ذات رئيوا زلهم نزيات مثل إتن كتماتاتن وردتاتن بببوتن نناتن عينت حتى فورمولا إزلون جن تعينت تسرارع ولا أنت تفلاليه ولا خالق أنت مثلا تتحستو أجن عادي ناب فورمولانا مملأخنا أتوحجي أنتراك أو فلايستونن نختيم أنترهالتس فورشوس كزيتس حتى نبتي أب بأقديم زوهاب مقلي حاجز حجي استمركوسة كفليت ماليتيو أنتراكس داتوم بلالو بزحجي حتى تقربلو زلخ عدد لمثالي عدد 15 ورح 3 خلتشن عسان حدن هينفايس عندين أنتراك شتيلر حابريتا نتي حتى زقرب زلو بيت سندنزي إيرن أنتراك أنداس زوشتنديغ سوسيال راتهاوس فيلن دانك بجاقا حتى خا نابتي نزملكوتو أكل سددو يغنيلنا يبلابز ماليت نابتي تحتو زلخا أنتراك في دي سايت أب خابينا جيزي إيغا حتى خا تقرب زلخ يبلالو بدحرقا آسعي وانتا يبلالو Der Antrag kann rückwirkend frühestens für die Zeit ab dem ersten Vormonat gestellt werden. زحجن تهماليتيو انت قلتفه اتحتتا كابتا زحلفه تورح اتحيزو ايو حتى زخئل ماليت ندعد اني كابتا قدمو زلو ورح تحتو لديهم نايت قدمو زلو ورح بزحيفكم على تصحفو ماليتيو هنا حجي كابتا نحطو زلنا على 15 حالن قلنا لنا نابتو خا frühere Bezug von UVG Leistungen قدم حجي بخمزة حجز وي كمزة حجز نيركاديو إزبلابز ماليت ندحد كاب ختما نبت زلكم وختما غيركم كنكم امو ابتزنبركم حاجز ناي انترهالتس فورشوس نيركم كوينو ابزي وقت لكم وانتلكم ابزي فينيا بيسيا تشتندي گشتل تاتبكم نبرت كتما وي تخفالناتو ابيو ابز تصحفو بيسيا ريجس اكتنسايشن تقصر انتلكم مالتيو نورمال تادا بيخبكم كله فقدنا الكا خبلو ابا صحفتلا انتلاتكم ابزي تصحفوا مالتيو نبتحتو زلون كيد هنا حجبزي نونو يلنا لنا Angaben zu dem Kind für das die Leistungen beantragt werden حابريتا بزعبا اتحاجز نخوهابو زحتتلو زلو قلعة آن ريدا أتصواوعا ماليتي حجي ودن تخوينو هير نبلو قوال تخوينا غافراو نبلا أكاديمي شجراد زي يبلنا نيدلني وانا تقول زلو زسمو مويا وي بروفيسور وي دكتوريتا يقبرنا لو ماتيو قبر كاتسان قبر مسعبي نام شمابو ماليتيو فونا خا ناكيد مياشم هنا حجي محارنا نيابوشم كيدانا خا نايتقول عشبلني يالنا جيبوت داتم استولدلو علت 18 ورحشمونت خلتشن 10 إذا حجي نايت استولدلو علت 500 صفو نحنا مثالي إنا نمولو زلنا Geburtsort استولدلو ختما مثالي هامبورغ Kind wurde in eine Ehe geboren اتقولعا أبت جزي حدار بحدار توليدو أب حدار كلهم ما قال كده أسيركم تليهم مشروع أبت أسركم وي تحرت قال كده من أسركم من حد توليدو خوينو أبتي حدار توليدو لو مالتيو جبز هو تبلو أنت زي خوينو خاني نو تبلو مالتي شتاتس أنجهيرشكايت مننتو مثالي إحنا حجي إريتريش لنا أبزات أزلخا gültige Aufenthaltserlaubnis vorhanden إذا حجينا منبر في أداب جرمنسي على وديو حجي أبتحتو أنت يبلالو nur bei nicht EU-Angehörigen أبناء أوروبا أو حفرت ويكابناء أوروبا أو حفرت وصائي عند حد خوينو تزمت أخل هاجر ختم الأماليتيو هنا حجي كاب إيرتران حد مسينا لينا خوينا كاب إيرتران تزمت أنا يمكن ملصق لنا مالتيو منبر فقد علىكم دي ويعلو وديو و يعني بلابزيا أتاقولنا خا Kind lebt dauerhaft bei Antragstellerin تقول عسي كل جزيب مستي نزحتتا زقرب زلو إزقمت ويزنبر نحجبزيا ونبل يا نحد أخم زي كوين نقول نقطة بزو مالتيو أبزي قول نقا فينيا سايت نحد أول كاب معاس مالتيو كاب ستول دولو علتي تجينا تولو علتها بزيحنا لنا نحنا عستا شمونتا خلتشن عستا شوعتا شتراسة und Hausnummer قودنان قطر غزان نادرا شاماتي زقمو تقولو تقولع بلومن شتراسة 33 إذن مثالي ماتي زقمو تقولو زلو دراشا سقم تحفو بزي بوست لايت سال قطر نايت ختما سوسا حموشت شمونتا شوعتا مثالي نحنا زيحنا لنا فون أوت
ፍራንክፎርት ኣማይን እዛ ንጥቀመላ ዘለና ፎርሙላ ሕጂ ነታ ከተማ ናይ ፍራንክፎርት ስለ ዝኾነት ኢና ናይ ፍራንክፎርት ኣድራሻ ተጠቒምና ዘለና ማለት እዩ ንሶም ግን በቲ ናይትኩም ዘሎ ክፋል ኣድራሻ ተፅሕፍዎ ናይቲ ቆልዓ ማለት እዩ ንሳኹም ተሎት ናትኩም ኣድራሻ ኣብ ትሕቲኡ ዘሎ ሕቶ ክንከይድ Der Abschnitt ist nur auszufüllen wenn das vorgenannte Kind 15 Jahre oder älter ist እዚ ሕጂ እንታይ ይብላሉ እዚ ክፋል እዚ እቲ ኣቐዲሙ ዝተጠቕሰ ቆልዓ 15 ዓመት ወይ ከዓ ልዕሉ እንተኮይኑ ጥራሕ እዩ ክምላእ ዘለዎ እዩ ዝብለና ዘሎ ብዚ ማለት እዩ እንድሕር ዳኣ ቆልዓ ትውልድኩም ሕጂ ካብ 15 ንላዕሊ ኮይኑ እዚኣ ክትመልኡ ኣለኩም ሕጂ ንሕና ኣብዚ ኣይንመልኦን ኢና ምክንያቱ ትንመልኦ ዘለና ተጠቒምናሉ ዘለና ኣብነት ትሕቲ ዕድመ ስለ ዝኾነ ግን ውሉድኩም ካብ 15 ንላዕሊ ክኸውን ስለ ዝኽእል ኣብነት ኣብዚ ኣክቱኤላ ቢልዱንግስሽታንድ በፂሕዎ ዘሎ ትምህርታዊ ደረጃ ማለት እዩ ኣብዚኣ ሹል ብዙኽ ተማሃራይ Ausbildung Studium ሞያ መቕሳም ወይ ዩኒቨርሲቲ ኤርቨርብስቴቲሽካይት ሰራሕተኛ ወይ ስራሕ ሶንስቲግስ ካልእ ካብተን ዝምልከት ኣብዚአን ትጸልሙ ማለት እዩ ኣብ ትሕቲ ከዓ ናመ ደ ሹለ ናይታ ዝመሃረላ ዘሎ ትምህርቲ ሽም ማለት እዩ ኦርት ደ ሹለ ቦታ ከተማ ማለት እዩ ተዓዲ ዝመሃረሉ ዘሎ ትምህርቲ ኣብ ትሕቲኡ ከዓ እንታይ ይብላሉ gegebenenfalls angestrebter Schulabschluss ሕጂ ኣበይ ናይ ዓይነት ትምህርቲ ንኽዛዝም እዩ ዝመሃር ዘሎ ትምህርቱ ማለት እዩ Hauptschulabschluss ታሕተዋይ ደረጃ ማለት እዩ Realschulabschluss ማእኸላይ ደረጃ አቢቱር ላዕለዋይ ደረጃ ሶንስቲግስ ካልእ ኣብዚ ሕጂ ካብዚ እንተን ዝምልከታት ትጽሕፉ ካልእ እንተልኩም ከዓ ታ ዓይነት ኣብዚ ጎኑ ትጽሕፉ ማለት እዩ ኣብ ትሕቲኡ ከዓ ሹል besuch voraussichtlich bis ሕጂ ትምህርቲ ክሳዕ መዓስ እዩ ክመሃር ሕዳ ኣብ ሻብዓይ ክፍልሎ እሞ ትዝመሃሮ ትምህርቲ ኣብ ታሽዓይ ዝውድእ ኮይኑ ድሕሪ 2 ዓመት 3 ዓመት ማለት እዩ እቲ ዕለት ኣብዚ ትጽሕፍዎ ኣብዚ የማናይ ወገን ከዓ ስቱዲዩም ኤርቨርብስቴቲሽካይት ኣብ ስራሕ ወይ ዩኒቨርሲታዊ ትምህርቲ መዓስ እዩ ክጅምር ከዓ ኣብዚ እንድሕዳ ብሕጂ ክጅምር ኮይኑ ማለት እዩ ናብ ትሕቲኡ ዘሎ ሕቶ ክንከይድ Einkommen እቶት Einkommen des Kindes ናይቲ ቆልዓ እቶት ወይ እቶት ናይቲ ቆልዓ ሎን ደሞዝ Gehalt vorhanden እቶት ኣሎ ድዩ zum Beispiel ንምሳሌ Ausbildung ሞያ እንዳቀሰመ ዝወሃቦ ገንዘብ Erwerbstätigkeit ሰሪሑ ዝእትዎ ገንዘብ Bundesfreiwilligendienst FSJ ብነፃ ጉልበት እንዳገልገለ ዝወሃቦ ክፍሊት Land und Forstwirtschaft ብሕርሻ መዳይ ዝኣቱ ገንዘብ እሕና ሕጂ ኖኖይልና ኣለና እንድሕዳ ዝኾነ ዓይነት እቶት ካብ ዝተጠቒስ ዘሎ ኮይኑ ግን እወ ትብልዎ እወ እንተልኩም ከዓ ሳይትቫን ካብ መዓስ ማለት እዩ ኣብዚ ኣትጽሕፉ ማለት እዩ Kindergeld ähnliche Leistungen ናይ ቆልዓ ገንዘብን ወይ ከዓ ተመሳሳሊ ክፍሊት eigene Bezug durch das Kind እቲ ቆልዓ ዝወሃብ ማለት እዩ እወ ኖኖ ተሓተታ ቀሪብና ኣለና እሕና ሕጂ ናይ ቆልዓ ገንዘብ ስለ ዘሎ እወ ንብል ኣለና እንድሕዳ ዘይተዋሃብኩም ኣለኹም ኖኖ ትብልዎ እንድሕዳ ሓተታ ቀሪብኩም ኣለኹም ከዓ በአንትራክት ኣብዚኣ ተጸልምዋ ማለት እዩ Einnahmen aus Vermögen ካብ ሃብቲ ዝርከብ እቶት ማለት እዩ zum Beispiel ንምሳሌ Kapitaleinkünfte ካብ ዝተዋፈረ ገንዘብ ዝኣቱ እቶት Einkünfte aus Vermietung und Verpachtung ካብ ክራይ ዝርከብ እቶት ድሕር ከምኡ ሎ ኮይኑ ኣብዚ እወ ትብሉ ንሕና ነኖይልና ኣለና ኣብዚ halbweisen Bezüge ኣቦኻ ወይ ኣዴኻ እንተ ዓሪፉ ዝኽፈል ናይ ፍርቂ ዘኽታም ክፍሊት ማለት እዩ ያ ናይን በአንትራክት እወ ኖኖ ሓቲተ ኣለኹ SGB 2 Leistungen ኣብ ካልኣይ መጽሓፍ ማሕበራዊ ሕጊ ዝተመርኮሰ ክፍሊት ማለት እዩ ከም ናይ በዓል ጆብ ሰንተር ሓገዝ ኣብኡ እዩ ዝቁፀር SGB 12 Leistungen እዚ ከዓ ከምዚ ናይ በዓል ሶሲያል ሂልፍ ሓገዝ ማለት እዩ ኣብዚ ኸማን ያ ናይን በአንትራክ እወ ኖኖ ሓቲተ ኣለኹ ኣብዚ ናይ ጆብ ሰንተር ሕጂ ንሕና እወ ኢልና ኣለና ኣብቲ ናይ SGB 12 ከዓኒ ኣብኡ ኸማን ልክዕ ከምቲ ሓደ እወ ኖኖ ወይ ሓቲትና ኣለና ኣብዚ ንሕና ሕጂ ኖኖ ኢልና ኣለና ከምኡ ዓይነት ክፍሊታት እንተለኩም ግን ኣብዚ እወ ትብልዎ ማለት እዩ ሓቲትኩም እንተለኹም ከዓ በአንትራክ ትብልዎ ማለት እዩ ኣብ ትሕቲኡ ከዓ ሶንስቲገ Einkünfte ካልእ እቶትከ እወ ወይ ኖኖ ንሕና ሕጂ ኖኖ ኢልና ኣለና እወ እንተይልካ ከዓ ኣብዚ ቬንያ አርት der sonstigen Einkünfte ዓይነት ናይቲ እቶት ማለት እዩ zum Beispiel ንምሳሌ Steuererstattungen ካብ ቀረጽ ዝምለስ ገንዘብ Schadensersatzleistungen ከምዚ ካሕሳ ወይ መሕወይ ኢሉ ዝኽፈል ገንዘብ ማለት እዩ ናብታ ትሕቲ ዘላ ክንሰግር Angaben zu dem Elternteil bei dem das Kind lebt Antragstellender Elternteil ሓበሬታ ብዛዕባ እቲ ምስቲ ቆልዓ ዝነብር ዘሎ ወላዲ ማለት እዩ ሕጂ ነዚ ሓተታ ዝቐርብ ዘሎ ወላዲ ማለት እዩ ሕጂ አንሬደ ፍራው ናመ ፎርናመ ሽማቦ ሽምን ማለት እዩ ኣብ ናህና ምሳሌ ያዕቆብ ሰላም ጌቦት ዳቱም 24/5/93 አንትራክሽቴለሪን ኢስት እቲ ነዚ ሓተታ ዝቐርብ ዘሎ ሙተር ፋተር አደድያ ወይ ሳቦ ኣብ ናህና ሕጂ አደ ኢና ኢልና ዘለና ሽታት አንግሄሪሽካይት መንነት ኤሪትሬሽ ኤርትራዊት ግልቲ
Gültige Aufenthaltserlaubnis vorhanden ናይ መንበር ፍቃድ ኣብዛ ዓዲሲ ኣለዋ ድዩ ዝብል ዘሎ nur bei nicht EU Angehörigen ከም ትብትልዓልኒ ዓንቲ ወይ ዝነበረ ማለት እዩ ካብ ኤውሮጳ ወፃኢ ዝኾነ ሃገር እንተመፂኻ ጥራሕ ክትመልኦ ዘለካ ያ ናይን ያ ኢልና ኣለና ንሕና ሕጂ እዚ ኣብዚኣ ከዓ እንትሕሪኢኹማ ኮኾብ ኣላ እዚ ማለት ሕጂ መረጋገፂ የድለይካ እዩ ኮፒ ናይቲ ታሴራኻ ናይቲ ዘለካ ናይ መንበር ፍቃድ ምስ እዚ ፎርሙላ ዝተረክብ ኣለካ ማለት እዩ Straße Hausnummer und Zusatz oder Postfachnummer ኣድራሻኻ ማለት እዩ Blumenstraße 33 Postleitzahl ቁፅር ናይቲ ከተማ 6058 Wohnort Frankfurt am Main ቴሌፎን ኑመር ቁፅር ቴሌፎንካ ክትቦም ትደሊኻ ኣብዚ ክትቦም ትኽእልኻ ኢሜይል ኣድሬስ ኢሜይልካ ከማን ክትቦም ትኽእልኻ እንትደሊኻ ኣብዚ ማለት እዩ ባንክ Verbindung IBAN ሕጂ ኢንተርናሽናል ባንክ ኣካውንት ነምበር ማለት እዩ እቲ ቁፅሪ ናትኩም ናይ ባንኪ ቁፅሪ ኣድላይ ኣገዳሲ እዚ ሕጂ ትህቦም ኣለኩም ማለት እዩ ለምንታይ ኣብኡ ስለ ዝኸፍልኹም ቢክ ቁፅሪ እውን ኣብዚ ዘሎ ኣብዚ ትፅሕፍዎ ናመ ደ ባንክ ሽም ናይተ ባንክ ከኣኒ ኣብዚ ትፅሕፍዎ Name, Vorname des Kontoinhabers. ዋና ናይዚ ባንክ ቁፅርኸ መን እዩ ንሕና ሕጂ ያዕቆብ ሰላም ኢልና ያለና ዋናኡ ስለ ዝኾነት ማለት እዩ ኣንሬደ መፅዋዕታኻ ፍራው Familienstand des Antragstellenden Elternteils እዚ ሕጂ እንታይ ዘሎ ስድራ ቤታዊ ኩነታት ናይቲ ነዚ ሓተታት ዘቕርብ ዘሎ ኣብዚ ትሕቲኡ ሕጂ እንታይ ይብል ኣሎ Ehegatten eingetragene Lebenspartner leben dauernd getrennt wenn keine häusliche Gemeinschaft besteht und mindestens einer dieser Gemeinschaft nicht wieder herstellen will. እዚ ሕጂ እንታይ ማለት እዩ ሰብ ሓዳርን ከም ሓዳር ዝፍለጥ መነባብሮ ዘለዎምን ብሓደ ኣይነብሩን እዮም እንድሕር ደኣ ኣብ ሓደ ገዛ ብሓንሳእ ዘይቅመጡ ኮይኖምን እንተወሓደ ሓደ ካብኦም ነዚ ናይ ሓበራዊ ናብራ ብሓንሳእ ንቕማጥ ማለት እዩ ዘይደልዮ ኮይኑን ማለት እዩ eine Trennung aus beruflichen politischen Gründen genügt nicht ተፈላለይኻ ትቕመጥ እንተሊኻ ብናይ ስራሕ ምክንያትን ወይ ብፖለቲካዊ ምክንያትን እኹል ኣይኮነን ይብል ኣሎ ledig ዘይተመርዓኻ geschieden ተፈታሕኻ dauernd getrennt leben ኩሉ ግዜ ተፈላለይኻ ትቕመጥ እንትኾን verheiratet ምርዑ verwitwet ሰብ ኪዳንካ ተሞይቱ ኮይኑ ማለት እዩ eingetragene Lebenspartnerschaft ከም ሓዳር ዘለዎ ወይ ምስ ሓዳር ማዕረ ዝስራዕ መነባብሮ ትነብር እንተሊኻ ማለት እዩ ሽቶየር ክላስ ሕጂ ክፍሊ ደረጃ ናይቲ ትኸፍሎ ቀረጽ ማለት እዩ ቀረጽ ሕጂ ከከም ዓይነት ስድራ ቤታዊ መነባብሮኻ ኢኻ ትኸፍሎ ንምሳሌ በይንኻ ትነብር እንድሕር ኣሊኻ ሽቶየር ክላስ 1 እንድሕር ደኣ ምስ ውሉድካ ንበይንኻ ውሉድካ ትዕብሊኻ ከኣኒ ኣብ ሽቶየር ክላስ 2 ኢኻ ትሰራዕ ከምኡ እንዳበለ ማለት እዩ ክሳብ 6 ይቕፅል ንክፍሊ ቀረጽ ዝምልከት ኣበይናይ ደረጃ ዝቁፀር እንተኾን ፈልጡ ትደልይኹም ኣብቲ ናይ ወርሓዊ ደመወዝኩም ዝመፀኩም ካብ ወሃብ ስራሕኩም ኣብኡ ክትሪእዎ ትኽእሉ ኢኹም ማለት እዩ ወይ ከዓ ተሓትውን ትኽእሉ ኢኹም ኣብቲ ናይ ብርገር ኣምትናትኩም ከይድኩም ወይ ከዓ ፊናንስ ኣብ ናይቲ ከተማኩም ከይድኩም ክሕብርኩም ይኽእሉ እዮም ማለት እዩ ሕጂ ንክፍሊ ቀረጽ ዝምልከት ግን ሰፊሕ ስለ ዝኾነ ናይ በይኑ ካልእ ክፋል ቪድዮ ሒዝናልኩም ክንመጽእ ኢና ሳብስክራይብ ጌርኩም ተኸታተሉና ሕጂ ብዚ ንሕና ክልተ ኣጸሊምና ኣለና ኣብ ትሕቲኡ ከዓ Leistungen nach SGB 2 ከምዚ ናይ ጆብ ሰንተር ኣብ ስራዕ ዝበልናዮ ማለት እዩ ሕጂ ብዚ ንሕና እወይልና ኣለና እንድሕር ደኣ ዘይብልኩም ኮይኑ ሓገዝ ከዓ ኖ ትብልዎ ሓተታ ኣቕሪብኩም እንተሊኹም ከዓ በኣንትራክት ትብልዎ ብዚ ማለት እዩ ሕጂ ንሕና እወይልና ኣለና ከም ምሳሌ ቬንያ እንድሕር ደኣ እወይልካ ሞናትሊሽስ ብሩቶ ኣይንኮምን ኦነ SGB 2 Leistungen ሕጂ እንታይ እዩ ዝብል ዘሎ ወርሓዊ እቶትካ ካብቲ ናይ ጆብ ሰንተር ወፃኢ ማለት ብሩቶ እቲ ብዝሑ ኣብዚ ትፅሕፍ ማለት እዩ Leistungen nach dem SGB 12 እዚ ከዓ ከም ትብቲ ላዕሊ ዝጠቐስናዮ ማለት እዩ ናይ ሶሲያል ሂልፊ ሓገዝ እንተለካ ያ ናይን በኣንትራክት እወ ኖ ሓቲተ ኣለኹ ናብቲ ዝቕፅል ክንከይድ ፋተርሻፍት ሱም ኪንድ ኣቦነት ናይቲ ቆልዓ ማለት እዩ ፋተር በካንት እትቦ ፍሉጥ ድዩ ያ ናይን እወ ኖ ንሕና ሕጂ እወ ኢልና ኣለና ፋተርሻፍት ኣንኤርካንት festgestellt እዚ ሕጂ እንታይ ማለት እዩ እቲ ኣቦነት ተቐቢልዎ ድዩ ወይስ ኣቦ ምዃኑ ተረጋጊፁ ድዩ እወ ኢልና ኣለና ሕጂ ንሕና ድሕር ደኣ ኣቦነት ዘይተኣመነሉ ወይ ዘይተረጋገፀሉ ኮይኑ ከኣኒ ኖ ኣብዚኣ ትምላእ ማለት እዩ ሕጂ ዝገኑ እንታይ ኣሎ laufende gerichtliche Verfahren ቤት ፍርዳዊ ጉዳይ ንዕኡ ዝምልከት ይካየድ ኣሎ ድዩ ሕጂ ብትሕቲኡ እንታይ ኣሎ ኣማራጭ ፋተርሻፍትስ ፌስትሽቴሉም ፋተርሻፍትስ ኣንፌሽቱም ሕጂ እንታይ ማለት እዩ ነቲ ኣቦነት ንምፅራይ ንምርግጋጽ እዚ ሓንቲ ማለት እዩ እዚኣ ሓንቲ ከኣኒ ፋተርሻፍትስ ኣንፌሽቱም ከኣኒ ነቲ ኣቦነት ንምእላይ ያትብል ኣብ ትሕቲኡ ከዓ ist der in der Geburtsurkunde eingetragene Vater der leibliche Vater des Kindes
اتي ابتي ناي تولد صحف وي ناي تولد ورقت ناي تقلعه تصحيفو وي تتقيس زولو ابو كما بو مالتيو ناي سغا ولادي اودي ناي بحقي ابو اوديو اذ وزحتو هو وي نو خابزي مالتيو احنا حجي هو يلنا لنا اندرا التنتايل دس كيندس بزعبا اتي خال ولادي مالتيو زحجي اندرا التنتايل است موتر فاتر خال ولادي بزعبا خال ولادي نصفو زلنا بز مالتيو ولاديت ديو ويس ولادي ابو دي اد مالتيو حجي نحنا ابل علواي اتعدت مولوس لزلا Abboil nabs man in Alnamati Vater lebt voraussichtlich für mindestens 6 Monate in Krankenhaus, Heil- und Pflegeanstalt oder Haft. كم زمسل زلوسي بوحدو نشدشت ورحي أب حكمنا أب كسع زحوز للبوتا ويكا أب إسربيت كأتيو يا ناين أمبكانت أو نونو أيفلتني نحجي نونو إلنا لنابزي أن ريد مسوعتو آتو هير نام فونام شمابون ناكد مياشمن هايلب أولوس جبوتس داتوم استولدلو علت 21 ورع 1999 جبوتس أوت استولدلو عدي إيدن Staatsangehörigkeit إريتريش إريتراوي verstorben عارفو ديو هو وينونو نحن حجنا نو إلنا لنا ندحدا عارفو خوينو جن هو تبلو حجب زقونو فينيا شتيرب داتوم ندحدا أولكا علت كندي عارفو أبزي أتصحف Straße und Hausnummer oder Postfachnummer Godena دراشا ماليتيو Friedensstraße 77 Postleitzahl قوصرنا يتختما كلتا خلتا 087 Wohnort يتختما هامبورغ تليفون نوما قوصر تليفون ناتو بزوخ تصحفو توليهم تدليهم إيميل أدرسة إيميل أدرسة أنت لكم كمان بزوخ تصحفو توليهم Betreuung des Kindes auch durch diesen Elternteil انت عايز بزولو اتقول عسي بزولاد زون يقلقي هو وينونو حجي احنا نويلنا لنا هو انت لكم جن وإذا آلين تخوين جن هو تولو حجب زيمان وغن تايبلالو weniger detaillierte Betreuungsumfang zum Beispiel Tage pro Woche عند حدا أولك كسا خندي يو زعليو وي بخمي زعليو زحجي كتحبر لك ما تعرقك نمثالي خندي معلتي أبصم وي كندي ساعات وي كندي جزي تحبر لك نفترض علي تحطو خنسجر Einkünfte des anderen Elternteils اطوت نايت حدا وي نايت خال ولادي Einkünfte aus Erwerbstätigkeit سوري حزقتو اللوديو يا ناين unbekannt هو نونو ايفلتني حين حجي unbekannt يلالا نفلتني لنا Krankengeld حجي Krankengeld غاني أبصرح عالم كلها اندحر حميمكا خاف شدشت سومن لعن تحميمكا بيتا نايت عنا إنشورانس إخا تخفل سلازي كومو عينت كنزبي وهاب ديو أي وهابن هو نونو أيفلتني أيفلتني لنا رينت بنزيون نايت روتا كنزب كي وهاب ديو يا ناين unbekannt هو نونو أيفلتني أبزون نحنا أيفلتني لنا حجي أفتت تحتو انتا يبلالو Name und Ort des Arbeitgebers حجي نحد أني يسرح اللو خوينو شمن بوتان سرح اللو بوتا مالتي حجي نتسرح اللو زملكت بيما يوغن كأم Name und Ort der Krankenversicherung شمن بوتان نايت عنا إنشورانسو أبتحتو خا Arbeitslosengeld 1 كم زناي ببونdesagentur زخفل جنزب مالتيو هو نونو unbekannt unbekannt يلنا لنا تفلتو نجار انتولو بزنا حتو معلومات يوهاب ديو Arbeitslosengeld حادة أبت ما خلايكا Arbeitslosengeld خلتها بجوب سنتر مالتيو اللو دي حاجزناتو خا هو نونو أيفلتني Grundsicherung nach dem SGB 12 كم ناي Sozialhilfe حاجز مالتيو هو نونو أيفلتني أبتحتو خا Einnahmen aus Vermögen اطوت كابهابتي Kapitaleinkünfte زوافرو جنزب اللوديو أمو خبوخة اطوت اللوديو Zinsen نيولد اطوت Einkünfte aus Vermietung Verpachtung كابزكاريو نجار اطوت اللوديو هو نونو unbekannt أيفلتني ماتي unbekannt Sonstige Einnahmen كالة اطوتك اللوديو هو نونو أيفلتني نبتا تحت أزل حتو هنسجر Beistandschaft anwaltliche Vertretung des Kindes Beistandschaft حجي بجوجندأمت نتقول عايلو وكيل زجباري anwaltliche Vertretung des Kindes كاني تابق اللوديو نتقول عزو كله يزبل ماتيو حجب تحتو ist aktuell ein Beistand oder Rechtsanwalt tätig تقول أبز ساعات زي بجوجندأمت وي بتابق وكيل اللوديو ويوكل ديو أو وينونو إحنا حجنا نويلنا لنا أو انتلكا أبز يمانا وغنو Venia die Interessen des Kindes werden aktuell vertreten durch اتي دليت نايت قولعا ماني زوكلو وي ماني زكتاتولو تابقا Rechtsanwalt Beistand Jugendamt مالتي حجب زخر دانا زلو Beistandschaft ابت Jugendamt نخدقبر وي نخدقبرو كقددوخم كفتون يقول يوم جن Beistandschaft قديت هايكونن نسخاتكم لحد أنا Beistandschaft يلكم فريم كلهم نيركم أبزخون ساعات ات Beistandschaft خطودو وقت علي وتخول يوم أبزز قددوكم والحادة يلا أبزون استوعلو لنا ونياتو أبزز من لا زلو فورمولا خماني كتقدد تخيل حبريت اختبار لك جن زيت فولتو وي وشت أوي مسلامون كل يخيلي ما بحد حدا زرق مالي تحجب زخنة تنقع لنا نفلت انت دا أخوينا بزعباء تخالق ولادي وي ولاديت
من مخانو وي من مخانان أبي كم زقمتن وي كم تقمتن طرح إنا كنحبر نقدد نابتا تحت أزلا خنسجر أوف جابن ماندات ندحر داني بطبقان وي بيوغن دامت تقول عيو كلا لخوينو تي سرحو من تايو أبي ناي قدا امزو كلو ماليتي زحجي فاتشافت feststellung abonnet ናይ ምርግጋጽ ወይ ናይ ምጽራይ ጌልተን ድማኹን ኪንደስ unterhalt እቲ ነጥቆል ዓይሉ ዝኽፈል ገንዘብ ካብቲ ካልእ ወላዲ ንምምጻእ ወይ ነቲ ካልእ ወላዲ ከም ዝኸፍል ንምግባር ኣብቲ የማናይ ወገን ከዓ አክተንሳይሽን rechtsanwalt beistand ሕጂ ኣብቲ ጠበቃ ወይ ኣብቲ ዩጉንዳም ዘሎ እቶም ዘካይድዎ ዘለዉ ናቱ ቁጽሪ ማለት እዩ ናይቲ ወረቐት ወይ ናይቲ ፋይል ቁጽሪ ኣብ ታሕቲ ከዓኒ ሽም መጽሓፍ ማለት እዩ ሕጂ እቶም ሒዞሞ ዘለዉ ጠበቃ ወይ እቶም ናይ ዩጉንዳም አንሬደ መጽዋዕታ ማለት እዩ ናመ ፎናመ Rechtsanwalts oder Bezeichnung des Jugendamtes schimmen edmiya schimmen nayti tabaka ወይ ከዓ ናይቲ ሒዝዎ ዘሎ Jugendamt ይዝብል ኣብዚ ኣብ ትሕቲ ከዓ Straße und Hausnummer oder Postfachnummer አድራሻ ናይቲ Jugendamt ወይ ናይቲ ጣበቃ ኣብዚ ጽሑፉ ማለት እዩ Postleitzahl ቁጽር ናይቲ ከተማ ኦርት ከዓ እቲ ከተማ ቴሌፎን ነምበር ቁጽርናቶም ኢሜል አድሬስ ኢሜል አድራሻናቶም ማለት እዩ ናብታ ትሕቲ ዘላ ሕቶ ክንሰግር Unterhaltstitel und Unterhaltszahlungen Unterhaltstitel እቲ ነቲ ናይ ቆልዓ ገንዘብ ክኸፈል ከም ዘለዎ ዘገድድ ጽሑፍ ወረቀት እዩ እንድሕዳ ዘይተኸፊሉ ከም ዕዳ ይቕጽል ማለት እዩ Unterhaltszahlungen ከኣኒ እቲ ነቲ መነባብሮ ነቲ ቆልዓ ኢሉ ዝኽፈል ገንዘብ ማለት እዩ Unterhaltstitel gegen anderen Elternteil vorhanden ነቲ ነቲ ቆልዓ ዝምልከት ገንዘብ ክኸፍል ከም ዘለዎ ናይ ግዴታ ውሳኔ ጽሑፍ ኣሎ ድዩ አንጻር ነቲ ሓደ ወላዲ ይብላሎ ማለት እዩ እወ ወይ ኖ ንሕና ሕጂ ኖ ኢልና ኣለና ኣብዚ ኣልዓል ሕጂ ትሪእዎ ኣለኹም ኮኸብ ዘላታ ኣብቲ ላዕሉን ኮኸብ ዝብላሎ ኮኸብ ዘለዎ ማለት እንታይ ማለት እዩ እንድሕዳ ወይልካ መረጋገጺ አቅርብ ጭብጥ አቅርብ ማለት እዩ ኣብቲ ጎድኑ ከኣኒ ወንድ ሕዳ ኢልካ Bezeichnung des Unterhaltstitel ዓይነት ናይቲ ጽሑፍ ናይቲ ዘገድድ ጽሑፍ ማለት እዩ ኦርኩንደ ሕጂ ሓደ ባጀላ ማለት እዩ በሽሉስ ከ ሓደ ውሳነ ኦርታይሉን ሓደ ፍርዲ ፈርግላይሽ ሓደ ውዕል ወይ ሓደ ስምምዕ የማናይ ወገኑ ከኣ Name und Ort ሽምን ቦታን des Gerichts ናይ ቤት ፍርዲ Jugendamt ኣብ Jugendamt ኮይኑ ከኣ ናይቲ Jugendamt ኖታር ኮይኑ ከኣ ናይ ኖታር ማለት እዩ ኣብ ትሕቲ ሕጂ እንታይ ኣሎ zahlt der andere Elternteil regelmäßig Unterhalt እቲ ሓደ ወላዲ ኣብ ግዚኡ እቲ ናይቲ ቆልዓ ገንዘብ ይኸፍል ድዩ ይዝብል ዘሎ ሕጂ ትሕቲ እንታይ ኣሎ berücksichtigen Sie gegebenenfalls auch Vorauszahlungen die der andere Elternteil gezahlt hat den Unterhalt zukünftig sicherzustellen sowie sonstige Leistungen wie zum Beispiel Kindergarten Kindertagesstättenbeiträge Gebühren für Musikunterricht እቲ ካልእ ወላዲ ኣቀዲሙ ዝኸፈሎ ክፍሊታቱን ኣብ ግምት ኣእቱ መታን እቲ ነቲ ቆልዓ ኢሉ ዝኽፈል ገንዘብ ምኽፋሉ ክቕጽል ከምኡውን ካልእ ክፍሊታት ንምሳሌ ናይ መውዓሊ ቆልዑት ኢሉ ዝኽፈል ገንዘብ ናይ መዋዕሊ ህጻናት ኢሉ ዝኽፈል ገንዘብን ንመምሃር ሙዚቃ ኢሉ ዝኽፈል ገንዘብን ኢሉ ይኽፈል እንትደኣ ኣሎ weisen Sie gegebenenfalls separat nach welche Zahlungen für welchen Zweck tatsächlich geleistet wurden መረጋገጺ አቅርብ ናይ ክፍሊት በናይ ምክንያት ናይ በሐቂ ከም ዝተኸፍለ ወይ ተኸፊሉ ከም ዘሎ ወይ ይኽፈል ከም ዘሎ sofern der andere Elternteil keinen regelmäßigen Unterhalt zahlt ist die Vorlage von Unterlagen wichtig aus denen ihre Bemühungen hervorgehen den Unterhalt zu realisieren እንድሕርዳ እቲ ሓደ ወላዲ ዘይከፍል ኮይኑ ኣገዳሲ እዩ ንኽኸፍል እንታይ ከም ዝሰዓርካ ንስኻ ወረቃቕቲ ምቕራብ hilfreich sind Dokumente mit denen sie den anderen Elternteil angemahnt oder verklagt haben gegebenenfalls auch Strafanzeige wegen Unterhaltspflichtverletzung erstattet haben ኣብዚ ሕጂ እንታይ ዝብል ዘሎ እዞም ዝስዕቡ ዶክመንትታት ክሕግዙ ይኽእሉ እዮም ሶም ከዓ ብጽሑፍ ነቲ ሓደ ወላዲ ኣጠንቂካዮ ነርካ እንትኾንካ ንኽኸፍል ወይ ከዓ እቲ ግቡእነት ናይ ምኽፋል ስለዘይፈጸመ ከሲስካዮ ነርካ እንትኾንካ እዩ ኣብ ትሕቲኡ ከዓ regelmäßige Zahlung des anderen Elternteils እቲ ካልእ ወላዲ ብግዚኡ ዝኸፍሎ ገንዘብ ኣሎ ድዩ ያ ናይን እወ ኖ ንሕና ሕጂ ኖ ኢልና ኣለና ድሕዳ ዝኸፍል ኮይኑ ወይ ዝኸፍሎ ኣሎ ኮይኑ እወ ንብላ ኣብዚ ማለት እዩ እወ እንተኢልና ከዓ ቬንያ Zeitpunkt der letzten Zahlung እወ እንተኢልካ እቲ ዝሓለፈ ናይ መጨረሻ ዝኸፈለሉ ግዜ ማዕሲት ዕለት ኣብታ ጎና ከዓ Höhe in Euro ብዝሒ ከዓ ብኢሮ ክንደይ ይዝብል ናብታ ትሕቲ ዘላ ሕቶ ክንከይድ Angaben zu weiteren gemeinsamen Kindern des Antragstellenden und des anderen Elternteils እዚ ሕጂ እንታይ ይዝብል ንስኻን እቲ ካልእ ወላድን ናይ ሓባር ካልኦት ውሉድ ኣለውኹም ድዮም ይዝብል እንድሕር ኣለውኹም ኮይኖም ሕጂ ኣብዚ ናመ ፎርናመ ሽማቦን ናይ ቅድሚያ ሽምን Geburtsdatum ናይ ትውልዲ ዕለትን lebt bei ምስ መን ይነብር ፋተር ኣቦ
ሙተር አደ ናብታ ካልእ ገጽ ክንሰግር wichtige Hinweise አገዳሲ ሓበሬታ folgende Unterlagen nachweise sind vorzulegen እዚ ዝስዕብ መረጋገጺ ከተቀርብ ኣለካ alle nachzuweisenden Angaben sind mit Stern im Antrag gekennzeichnet ኩሉ መረጋገጺ ዘድልዩ ሓበሬታታት ኣብ ዝሓተታ እዚ ብኮኸብ ምልክት ተገይሩሉ ኣሎ je nach Angabe kann der Nachweis durch folgende Unterlagen erfolgen ከከም ሓበሬታኻ እቲ መረጋገጺ በዚ ዝስዕብ ዶክመንትታት ክኸውን ይኽእል Geburtsurkunde oder Abstammungsurkunde des Kindes oder Auszug aus dem Familienbuch gegebenenfalls gleichwertiger Nachweis ናይ ትውልዲ ወረቐት ወይ ናይ መበቆል ወረቐት ናይ ተቆልዓ ወይ ከዓ ካብቲ ናይ ስድራቤታዊ መጽሓፍ ምስክርነት ወይ ከዓ ተመሳሳሊ ንዕኡ ከረጋግጽ ዝኽእል ካልእ መረጋገጺ Nachweis über gegebenenfalls erfolgte Namensänderungen des Kindes መረጋገጺ እንድሕድኣ እቲ ቆልዓ ሽሙ ቀይሩ ነይሩ ኮይኑ Meldebescheinigung des Kindes እቲ ምዝገባ ናይቲ ከተማ ናይቲ ቆልዓ ኣብይ ከም ዝቕመጥ መረጋገጺ Aufenthaltserlaubnis des antragstellenden Elternteils und des Kindes sofern nicht EU-Angehörige ናይ መንበሪ ፍቃድ ናይቲ ነዝሓትታ ዝቐርብ ዘሎ ወላድን ናይቲ ቆልዓን እንድሕድኣ ካብ ኤውሮጳ ሕብረት ወፃኢ ኮንካ መበቆልካ ማለት ወይ ዓድኻ Schul Ausbildungsbescheinigung des Kindes sofern 15 Jahre oder älter ናይ ትምህርቲ መረጋገጺ ወረቐት ናይቲ ቆልዓ እንድሕድኣ 15 ዕድሙ ኣኺሉ ወይ ልዕሉ ኮይኑ gegebenenfalls Einkommensnachweise des Kindes gegebenenfalls auch über Halbwaisenbezüge oder ähnliches ከምኡውን ናይ እቶት መረጋገጺ ናይቲ ቆልዓ ናይ ደሞዝ ማለት እዩ ወይ ከዓ ናይ ፍርቂ ናይ ጥሮት ኃይሉ ዝኽፈል ክፍሊታትን ተመሳሳልን gegebenenfalls Nachweis über den SGB II SGB 12 Bezug des antragstellenden Elternteils und des Kindes ወይ ከዓ መረጋገጺ ካብ ጆብ ሰንተር ወይ ናይ ሶሲያል ሂልፈ ሓገዝ እንተለካ ናይ ተቆልዓን ናይ ተወላድን ማለት እዩ ናይ ሓተታ ዝቐርብ ዘሎ ወላዲ gegebenenfalls Scheidungsurteil ወይ ከዓ ናይ ፍትሕ ፍርዲ Nachweis der Vaterschaft sofern sich dies nicht aus der Geburtsurkunde ergibt መረጋገጺ ናይ ኣቦነት እንድሕርድኣ እቲ ኣቦ ኣብቲ ምስክርነት ናይ ትውልዲ ናይ ተቆልዓ ዘይሰፊሩ ኣልዩ gegebenenfalls Nachweis laufende Vaterschafts oder Anfechtungsverfahren ወይ ከዓ መረጋገጺ እንድሕርድኣ ቤት ፍርዳዊ ጉዳያት ነቲ ኣቦነት ንምርግጋጽን ወይ ምጽራይን ወይ ከዓ ነቲ ኣቦነት ንምእላይን ቤት ፍርዳዊ ጉዳያት ይካየድ ኣሎ ኮይኑ gegebenenfalls Sterbeurkunde des anderen Elternteils oder gleichwertiger Nachweis ወይ ከዓ ናይ ሞት መረጋገጺ ናይቲ ካልእ ወላዲ ወይ ከዓ ተመሳሳሊ ዶክመንት ንዕኡ ዘረጋግጽ gegebenenfalls Aufenthaltsnachweise des anderen Elternteils sofern in Krankenhaus, Heil- oder Pflegeanstalt oder Haft ወይ ከዓ ናይ መንበሪ መረጋገጺ ናይቲ ካልእ ወላዲ እንድሕድኣ ኣብ ሕክምና ኣብ ምእለይ ቦታ ወይ ከዓ ኣብ እስር ቤት ኣልዩ ኮይኑ gegebenenfalls Unterhaltstitel Urkunde Beschluss Urteil des Kindes ወይ ከዓ ውሳነ ናይ ቤት ፍርዲ ነቲ ናይ ቆልዓ ገንዘብ ክፍሊት ክኸፍል ከም ዘለዎ ዝግድድ ጽሑፍ ባጀላ ውሳነ ወይ ፍርዲ gegebenenfalls Nachweis der Unterhaltszahlungen für das Kind zum Beispiel Kontoauszüge Quittungen ወይ ከዓ መረጋገጺ ነቲ ናይ ቆልዓ ገንዘብ ይኸፍል ከም ዘሎን ንምሳሌ ናይ ባንኪ ወረቐት ወይ ናይ ክፍሊት መረጋገጺ gegebenenfalls Nachweis über Bemühungen eines Rechtsanwalts zur Unterhaltsgeltendmachung እዚ ከዓ እንታይ እዩ ዘሎ ወይ ከዓኒ መረጋገጺ ብዛዕባ ባዕልኻ ዝገበርካዮ ጻዕሪ ነቲ ካልእ ወላዲ ክኸፍል ከም ዘለዎ ንምግባር ወይ ናይ ጠበቃ ጽሑፍ ንዑ ዝምልከት ናብቲ ትሕቱ ዘሎ ክንሰግር Erklärung መረዳእታ ማለት እዩ Erklärung des antragstellenden Elternteils መረዳእታ ናይቲ ሓተታ ዘቐርብ ዘሎ ወላዲ Ich versichere, dass ich den Antrag nach bestem Wissen und Gewissen ausgefüllt und alle Angaben vollständig und wahrheitsgemäß gemacht habe. ኣነ የረጋግጽ ኣለኹ ነዚ ሓተታ እዚ በቲ ዝፈልጦን በቲ ሰናይ ሕልናይን ከም ዝመላእኽዎ እቲ ሂቤ ዘለኹ ሓበሬታ ከዓ ሓቅን ሙሉእን ምዃኑ Ich verpflichte mich, alle Änderungen zu den Angaben in diesem Antrag, die Auswirkungen auf die Leistungen haben könnten, unverzüglich mitzuteilen. ነቲ በዚ ሓተታ እዚ ዝርከብ ዝወሃብ ሓገዝ ገንዘብ ዝምልከት ዝኾነ ምቅያር ወይ ለውጢ ወይ ንዕኡ ክትንክፍ ዝኽእል ነገራት እንድሕድኣ ሃልዩ ኮይኑ ከይተሓተትኩ ብህጹጽ ባዕለይ ክሕብር ምዃነይ የረጋግጽ ኣለኹ Das Merkblatt zum UVG insbesondere über die Leistungen, Anspruchvoraussetzungen und Mitteilungspflichten habe ich erhalten. Mir ist bewusst, dass ich dessen Inhalt zu beachten habe. እቲ ነዚ ሓተታ እዚ ዝምልከት ናይ ጽሑፍ ወረቐት ብፍላይ ከዓኒ ነቲ ሓገዝን ነቲ ክማላእ ዘለዎን ነቲ ክሕብሮ ዘለንን ዝሕብር ተረኪ
ኣረኪበዮ እየ ነቲ ትሕዝትኡ ከስተብህለሉ ከም ዘለኒ ከዓ ተረዲእኒ እዩ mir ist bekannt dass eine Verletzung dieser Pflicht als Ordnungswidrigkeit mit einer Geldstrafe geahndet werden kann ተረዲእኒ ውናሎ ነዚ ግቡእነተይ እዚ እንድሕዳኣ ዘይፈፂመ ከም በደል ናይ ገንዘብ መቕፃዕቲ ከስዕበለይ ከም ዝኽእል Betrug kann nach dem Strafgesetzbuch mit einer Freiheitsstrafe geahndet werden ምትላል በቲ ናይ መቕፃዕቲ ሕጊ መፅሓፍ እቲ መቕፃዕቱ ክሳዕ እስር ቤት የብፅሕ እዩ zu Unrecht gewährte Leistungen sind an den Sozialleistungsträger zurückzuzahlen ብዘይግቡእ ዝተኸፍለ ሓገዝ ናብቲ ዝኸፈሎ ማሕበራዊ ኣካል ክምለስ ኣለዎ ማለት ክኽፈል ኣለዎ Mir ist bekannt dass die verspätete Vorlage fehlender Nachweise zu Verzögerungen in der Bearbeitung oder zur Versagung der Leistungen führen kann ፈሊጠውን ኣለኹ ዝኾነ ናይ መረጋገፂ ወረቓቕቲ ወይ ዶኩሜንቲ እንድሕር ዳኣ ዶንጌ ኣረኪበዮ ነቲ ነዝሓተታይ ናይ ምስላጥ ጉዳይ ከደንግዮ ከም ዝኽእልን ወይ እውን ክንፀግ ከም ዝኽእልን über die Datenschutzbestimmungen und meine diesbezüglichen Rechte wurde ich informiert ብዛዕባ እቲ ናይ ዳታ ምዕቃብ ውሳኔታትን ንዕኡ ዝምልከት ናተይ መሰልን ከዓ ተሓቢረ እየ ኦርት ዳቱም ኦርት ቦታ ተዓዲ ማለት እዩ ኣብዚ ሕጂ ፍራንክፈርት ዳቱም ትዕለት 15 ወርሒ 3 2021 ከም ምሳሌ ማለት እዩ ኣብ የማናይ ወገን ከዓ eigenhändige Unterschrift der Antragstellerin des Antragstellers እዚ ከዓ እንታይ ማለት እዩ ብኢድካ ዝፅሓፍካዮ ፌርማ ናይ ተሓተታ ዝቐርብ ዘሎ ማለት እዩ ክቡራት ተኸታተልትና ናይ ፎርሙላ ምምላእ ኣብ ዝዛዚምና ኣለና ግን እቲ ፎርሙላ ካብ ቦታ ናብ ቦታ ዝተፈላለየ መልክዕ ስለ ዘለዎ መታን እትፍልልዩ ንኽትሪእዎ ሓደ ክልተ ፎርሙላታት ክንሪአኩም ኢና ንምሳሌ ፎርሙላር ናይ ሃይደልበርግ ነዚ ይመስል ሕጂ ትሪእዎ ኣለኹም እቲ ሕቶ ተመሳሳሊ ተርእስቱ ኣብዚ መጀመርያ እቲ ኣንትራግ ካብ ማእስኻ ተሓቶ ዘለኻ ካብዛ ወርሒ እዚኣ ድያ ወይስ ናይ ቅድምኡ ዝብል ኣብዚ ትዕለት ኣብዚ ዝፅሕፈሉ ድሓር ፔርሶናልየ ንብል ኣብዚ angaben zum Kind für das die Leistungen beantragt werden ብዛዕባ ናይ ተቆልዓ ሓተታ ማለት እዩ ሽሙ ብዝተፅሓፎ ዝተወልደሉ ዕለት ዝተወልደሉ ቦታ መንነቱ ኣድራሽኡ ተቆልዓ ምስ መን ይነብር ምስ ኣቡኡ ምስ ኣዲኡ ወይ ምስ ካልእ ዕለት ኣብ ክንደይ መዓልቲ እቲ ቆልዓ ምስ ካልእ ወላዲ ኣሎ እቲ መዓልትታት ኣብዚ ዝፅሕፎ ሓበሬታ ብዛዕባ ናይቲ ወላዲ ነቲ ሓተታ ዝቐርብ ዘሎ ኣብዚ ትመልኦ እቲ ሕቶ ተመሳሳሊ ዳርጋ ሓደ እዩ ጥራሕ እቲ ፎርሙላ ትሪእዎ ኣለኹም በበይን እዩ እቲ ኣመላልኡ ኣብ ገሊኡ ተፀልሞ ኣብ ገሊኡ ትመልኦ ማለት እዩ እዚ ከም ዝመስል ሕጂ ናይ ሃይደልበርግ ማለት እዩ ሕጂ ንምሳሌ ናይ በዓል ኮብሌንስ እንተሪእና ከዓኒ ነዚ ይመስል ኣብኡ ከማን ታርእስታ ትሪእዎ ኣለኹም ተመሳሳሊት ድራሻ ብዝፅሕፎም ኣሎ ናቶም ዝምልከት እዚ ሕጂ እዚ ኣብታ ቁፅሪ ሓደ አንትራግ ሽቴሎም እቲ ዕለት ነቲ ሓተታ ትህበሉ ማለት እዩ ኣብዚ ዝፅሕፎ ካበይ ናይ ወርሒ ሓተታ ቅርብ ከም ዘለካ ሓበሬታ ብዛዕባ ነቲ ሓተታ ዝሓተ ዘሎ ቆልዓ ከዓኒ ኣብዚ ትመልእ ማለት እዩ ሽሙ ዝተወልደሉ ዕለት ዝተወልደሉ ቦታ ኣድራሽኡ ማለት እዩ ልክዕ ከምቲ ቅድምኡ ንሪኦ ዝነበርና እቲ ፎርሙላ ግን ትሪእዎ ኣለኹም መልክዑ በበይኒ እዩ ዘሎ ነዚ ይመስል ማለት እዩ እቲ ዝሓትዎ ሕቶ ከዓ ኣብ ገሊኡ ኣስፋሕ ኣብልዎ ኣብ ገሊኡ ከዓ ሕፅር ኣብልዎ እቲ ሕቶ ሓደ ከሎ ማለት እዩ ናይ ኮብሌንስ ወይ ናይ በዓል ኒደር ዛክስን እንድሕዳ ርኢና ከዓኒ ነዚ ይመስል ኣብኡ ሕጂ ኣብቲ ቅድሚቲ ቁፅሪ ሓደ ካብ ማእስ ሓተታ ተቕርብ ከም ዘለካ እዩ ዝሕብር ኣብታ ዕለት ትፅሕፎ ኣብ ቁፅሪ ሓደ ከዓ ሓበሬታ ብዛዕባ ናይቲ ሓገዝ ዝሕተተሉ ዘሎ ቆልዓ እዩ ዘርኢ ዘሎ ብዚ ማለት እዩ ኣብ ትሕቲኡ ከዓ እቲ ቆልዓ ምስ መን ይነብር ከም ዘሎ ካብ መኣስ ኣብ ክንደይ መዓልቲ ኣብ ሰሙን እዩ ምስቲ ሓደ ወላዲ ዘሎ ወይ ብኡ ዝእለ ቆልዑት ወፃእተኛ እንተኮይኖም ወይ መንነት ናይ ወደ ሓደ ሃገር ዘይብሎም እንተኮይኖም መንበሪ ፍቃድ ኣብ ጀርመን ኣለዎም ድዩ ይብል ኣብዚ ቁፅሪ ክልተ ከዓ ሓበሬታ ብዛዕባ እቲ ወላዲ ነዚ ሓተታ ዘቕርብ ዘሎ እቲ ቆልዓ ምስኡ ዝነብር ዘሎ ማለት እዩ ሽሙ ድራሽኡ ትውልዱ ዕለት መንነቱ ኣብዚ እውን ተመሳሳሊ ኩነታት ናይ ስድራ ቤቱ እቲ ሕቶ ከም ትሪእዎ ዘለኹም ዳርጋ ሓደ እዩ ጥራሕ እቲ ኣመላልኣ እቲ ኣፀሓሕፋ ናይቲ ፎርሙላ እዮም በበይኖም ፍልልይ ኣቢሎሞ ዘለዎ ማለት እዩ ካብ ቦታ ናብ ቦታ ስለዚ ሕቶም ዝህልወኩም ግን ኩሉ ግዜ ነፃ ኢኹም ክትፅሕፉ እና እውን ብዝተኻለና መጠን ቀልጢፍና ክንመሰልኩም ክንፍትን ኢና ስለዚ ናይ ሎሚ ቪድዮና ኣብዚ ኣዛዚምና ኣለና ምሳና ብምፅናሕኩም ብልቢ እንዳመስገና ኣብ ቀፃሊ ቪድዮና ስካዕ ንራኸብ ብሰላም ፀንሑ